መዓስ ደኣሉ እሞ ክርህወኒ። ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ራብዓይ ክፋል ዛንታ መዓስ ደኣሉ እሞ ክርህወኒ፣ ናሆም ካብታ ጠፊእዋ ዝነበረ ቦታ ተመሊሱ ናብቲ ቀንዲ ሩባ ከም ዝተመልሰ፣ ዛራ ረኺቡ ማዩ ሰትዩ ኣንፈት ሩባ ፈሊጡ እንደገና እንዳተጓዕዘ ከሎ ኣዛብእ ረኺቦም ከም ዝኸበብዎን ዲያሪኡ ኣውጺኡ ናይ ቅብጸት ቃላት ከም ዝጸሓፈ፣ መንነቱ ኣውጺኡ እውን ኣብ ቦርሳ ገይሩ ነታ ቦርሳ ካብ ጥቕኡ ኣርሒቑ ከም ዝደርበያ፣ ኣብ ክልተ ኢዱ ክልተ ኣእማን ሒዙ እውን ነቶም ኣዛብእ ክሃርሞም ከም ዝተዳለወ፣ ልዋም ትርከቦም ተጓዓዝቲ እውን ድፋዕ ክሓልፉ ብርቱዕ ጥንቃቐ እናገበሩ፣ ወዳ ነታ መደምዘዝ ከኒና ዘይወሓጠት ሰበይቲ ማማ ኢሉ ጸዊዑ ኣብ ጸገም ከም ዘእተዎም፣ ተኹሲ ከም ዝበርትዐ፣ ገለ ሰባት ክሃድሙ ከም ዝጀመሩ ተዓዚብና ነይርና። ዝቕጽል ሓምሻይ ክፋል እንታይ ሒዝልና ኣሎ ሓቢርና ንከታተል። ቴሌፎን ብዓውታ ትድምጽ ነይራ። ኣብ መደቀሲ ዝነበሩ ኣቶ ኣስመሮም ብጉያ ከይዶም ኣልዓልዋ። ልዋም ጓል እያ ትኸውን ዝብል ትጽቢት ስለ ዝነበሮም ለዓት ቴሌፎን ኣልዒሎም፣ ሃለው መን ክብል ምስ በሉ፣ ባባ ዝብል ድምጺ ምስ ሰምዑ፣ መን ኢኻ ኢሎም ዓው ኢሎም ሓተቱ። እቲ ድምጺ ካብ ትጽቢቶም ወጻኢ ናይ ወዲ ስለ ዝነበረ ደስ ኣይበሎምን። ባባ፣ ኣነ ሮቤል እየ። ኣኻ፣ ሮቤል ወደይ ዲኻ? ከመይ ቀኒኻ? ድምጾም ከም ቀደሙ ኣይነበረን። ከቢድ ጓሂ ስለ ዝነበሮም ጎረሮኦም ቆቁሩብ ላሕቲቱ እዩ ነይሩ። ባባ፣ ድምጽኻ ላሕቲቱ ኣሎ። ስራሕ እውን ደዊለ ስኢነካ፣ ኣይጠዓመካን ድዩ? ላላ፣ ደሓን እየ ዝወደይ። ኖ ባባ፣ ደሓን ዘለኻ ኣይትመስልን ኢኻ። እንታይ ጸገም ኣጋጢሙ ድዩ? ተሻቒሉ ሓተቶም። ኣቶ ኣስመሮም ተሃዊኾም ክነግርዎ ኣይመረጹን። ነቲ ዕላል ናብ ካልእ ቀለስዎ። ሮቤል ግን ሰንበት ስለ ዝነበረ ምስ ልዋም ኣራኽበኒ በሎም። ልዋም ቀዳመ ሰንበት ኣብ ገዛኣ መጺኣ ከም ተሕልፎ ኣጸቢቑ እዩ ዝፈልጥ። በዛ ሕቶ ርእሶም ዝተሃርሙ ኣቶ ኣስመሮም ቀልጢፎም መልሲ ኣይሃቡን። ባባ፣ ልዋም ኣራኽበኒ እኮ ይብለካ ኣለኹ። እንታይ ደኣ ስቕ ኢልካ? ባባ ኣይደሓናን እንዲና። ሸቐልቀል በለ። ሮቤል ወደይ፣ ልዋም ጓለይ ጉድ ገይራትኒ። ካብ ጎነይ ተፈልያ። ኣቶ ኣስመሮም ድምጾም ተቋረጸ። ሙሉእ ሓሳብ ከይተዛረቡ ኣብ ጎረሮኦም ገለ ለኺቱ ሓዞም። ሮቤል በታ ዘረባ ኣዝዩ ሰንበደ። ባባ፣ እንታይ ትብል ኣለኻ ኣይተረድኣንን። ንጹር እንዶ ተዛረብ። ልዋም ሓፍተይ እንታይ እያ ኮይና? ፕሊስ ባባ ንገረኒ። እንታይ እያ ኮይና ልዋም? ቃላቱ ብልክዕ ሰሪዑ ክዛረብ ተጸገመ። ብልዋም ዝመጾ ኣይፈቱን እዩ። ኣብዛ እዋን ግን በቃ ገለ ኮይና ኣላ ኢሉ እዩ ደምዲሙ። ስምዒት ኣቦኡ ተዓዚቡ ጽቡቕ ግምት ኣይነበሮን። ኣቶ ኣስመሮም እሕሕ ኢሎም ጎረሮኦም ጸሪጎም ክዛረቡ ተዳለዉ። ሮቤል፣ ልዋም ከይደ ዝብል ደብዳቤ ጽሒፋትለይ። ናበይ ከይትብለኒ፣ ዋላ ንሳ ኣይነገረትኒ። ግን ኣስሒቶማ እዮም። ስግረ ዶብ እያ ዝብል ግምት ኣለኒ። ሮቤል ብስንባደ ንዝተወሰነ ግዜ ጸቀጠ። ሰሚዕኻኒ ዶ? በቃ፣ እዛ ዝበልኩኻ እያ። ከይዳ፣ ከይዳ። ናበይ? ኣይፈለጥኩን። ቴሌፎን ደርብዮም ናብቲ ሳሎን ኮፍ ኢሎም ብኢዶም ነቲ ጣውላ ደጋጊሞም ጠብጠብዎ። ሮቤል መሊሱ ምስ ደወለ ተሲኦም ተቐበልዎ። ባባ፣ ተረዲኤካ ኣለኹ። ንስኻ ኣብ ውሽጥኻ ኣይተእትዎ። ኣነ ድማ ብዝተኻእለኒ ክደልያ ክፍትን እየ። ካብ ወረደ ግን ንቀበሎ። ዝግበር ነገር የለን ባባ። ደው ኢልካ ንቀበሎ። ወዳጀ ዘረባ። ሮቤል፣ ከመይ ኣቢልና ክንቅበሎ? ክንደይ ትጭክን ኣታ። ብዘይካኣ እኮ ካልእ ሰብ ዘይነበረኒ። ተበገሲ ኢኻ ኢልካያ። ፈሊጠካ ኣለኹ። በይነይ ክትድርብዩኒ እንዲኹም ትሓስቡ ዘለኹም? ኣህ፣ ዋይ ኣነ ኣስመሮም ኣነ። ነዚ ድወረደና ንቀበሎ ስለ ዝበሎም ናይ ኣምሰሉ ዝዛረብ ዘሎ እዩ መሲልዎም። ሮቤል ግን ዝኾነ ሕማቕ ኣይተዛረበን። ንሱ ተበገሲ ከም ዘይበላ ግን ከረድኦም ፈተነ። ኣቶ ኣስመሮም ኣብ እዝኑ ዓጽዮሞ ንስርሖም ከዱ። እቶም ወተሃደራት ኩሎም ኣብቲ ጎቦ ተዋፈሩ። ለምባዲናታት ብብዝሒ ተወልዐ። ጠያይት ናብቲ ህዝቢ ክትኮስ ጀመረ። ልዋም ብድሕሪት ንኤማ ሓቒፋ ክተእዊ ጀመረት። ኣብ ጥቕኦም ዝነበረት ሰበይቲ ብጥይት ተሃሪማ ምስ ወደቐት፣ ተተሓሒዞም ናብታ ኣብ ትሕቲኦም ዝነበረት ስንጭሮ ሃዲሞም ኣብ ትሕቲ ሓንቲ ዓባይ እምኒ ተሓብኡ። እተን ኣዴታት ደቀን ሓቒፈን፣ "ኣታ ክንደይ ትጭክኑ! ኣሕዋትኩም ዶ ኣይኮንናን?" እንዳበላ ክጭድራ ከለዋ፣ ልዋምን ኤማን ይሰምዕወን ነይሮም። ኣብታ እምኒ ተሓቋቒፎም ተጸቐጡ። እቶም ወተሃደራት ኣቓልቦኦም ናብቶም ዝሃድሙ ኮነ። ነተን ኣደ ቆልዑ ኣኪቦም ወሰድወን። ልዋምን ኤማን ግን ኣይተረኽቡን። ኤማ ቀስ ኢሉ ተቐልቂሉ ምስ ረኣየ፣ ሰብ ከም ዝጸረረ ተዓዚቡ፣ "ልዋም፣ ልዋም፣ ልዋም፣ በቃ ንኺድ፣ ሰብ የለን። ኣብዚኣ ተወጊዓትና ግን ክንተሓዝ ኢና። ንሕናይ እዚ ዘለናዮ ድፋዕ እዩ" ምስ በላ፣ ካብቲ ዝነበረቶ ብድድ ኢላ ተሰአት። ሓንቲ ስጉምቲ ምስ ተበገሱ፣ ድምጺ ሰሚዖም ደው በሉ። እቶም ወተሃደራት ሓሙሽተ ሰባት ሒዞም ናብቲ ጎቦ ክድይቡ ተዓዘቡ። ጸላም ስለ ዝነበረ ግን ከለልይዎም ኣይከኣሉን። ሄኖክ ቀዲሙ ስለ ዝሃደመ ካብቶም ዝተታሕዙ እዩ ነይሩ። ልዋምን ኤማን ካብቲ ዝነበርዎ ወጺኦም ቀስ ኢሎም ድምጺ ከይገበሩ ንቕድሚት ተጓዕዙ። እቲ ደኺሞሞ ዝነበሩ ኩሉ ምስቲ ጥይት ምስ ተተኮሰ ጠፊኡሎም እዩ። ኣብታ እዋን ናብ ደቂ በረኻ እዮም ተቐይሮም ነይሮም። ልዋም ቀንዲ መራሒት መንገዲ ኮነት። ተስፋ ደሊባ ህይወታ ክተድሕን ምስ ኤማ እንዳተላዘበት ተጓዕዙ። ነታ ጎቦ ሓሊፎም ንእሽተይ ሩባ ምስ ረኸቡ፣ ኣብታ ሩባ ዕሙር ኣግራብ ረኺቦም ተዓቒቦም ክውዕሉ መዕቆቢኦም ክረኽቡ ናብ ምድላይ ኣተዉ። ነኾም ኣብታ ዝነበራ ኮይኑ እምኒ ኣትሪሩ ሓዘ። እቶም ኣዛብእ ንሕድሕዶም ክበኣሱ ጀመሩ። ከምዚ ፊልም ዝርኢ ዘሎ እምበር ነብሱ ኣብ መጻብቦ ከም ዘላ ረሲዑ፣ ነቲ ዝተፈላለየ ዝወጽእ ዝነበረ ድምጺ ሰሚዑ ናብ ምግራም ኣተወ። "ትመውት ኣለኻ" ተካል ነብሲ ትነግሮ። ረሃጽ ንረሃጽ ኮነ። እታ ኣብ ኢዱ ሒዝዋ ዝነበረ እምኒ ብረሃጽ ጠልቅያ ሸተት ሸተት ክትብል ጀመረት። ሓደ ዝብኢ ካብቶም ብዙሓት ተፈልዩ ናብታ ንሱ ዝነበራ ገረብ ቀሪቡ ደጋጊሙ ክንቁን ክፍሕርን ጀመረ። ነኾም፣ "በቃ፣ ሕጂ ሞት መጽያ። እዚ ወዲ ገለ እዩ ካብ ፈለማ ተላኺፍኒ። ክቐትሎ ኣለኒ። ነዚ ከይቀተልኩ ተመይተ ብላሽ፣ ብላሽ።" ነብሱ ፈጥፈጥ እናበለ ይዛረብ ስለ ዝነበረ ድምጹ ይቆራረጽ እዩ ነይሩ። ነቶም ብቕድሚኡ ዝነበሩ እናተጸበየ ብድሕሪኡ ሓደ ዝብኢ ክንቁ ጀመረ። "ሮማይ፣ ኣምላኽ፣ ካባኻ ጥራይ መዋጽኦ ዝጽበ።" ኣስናኑ ንሕድሕደን ክጓጨዋ ጀመራ። ሓንሳብ ንቕድሚት፣ ሓንሳብ ንድሕሪት እናኸደ ነብሱ ሓለወ። እቲ ካብቶም ብዙሓት ተፈልዩ ኣብ ጥቕኡ ዝፍሕር ዝነበረ ዝብኢ እንዳቐረበ ምስ መጸ፣ ነኾም ነቲ ዝብኢ እንዳሓለወ ንድሕሪት ክስጉም ጀመረ። ወየ ክቐትለላ ኣብ ኢዱ ሒዝዋ ዝነበረ እምኒ ከይተረድኦ ኣብ መሬት ደርበያ። ክሓኩር ዶ ኢሉ ነቲ ገረብ ጠመቶ። ሓንቲ መሕኮር ምስ ረኣየ ተቐላጢፉ ናብታ ገረብ ክሓኩር ተቐዳደመ። ዘሊሉ ነታ ገረብ ክሕዛ ክብል ግን ሃንደበት እቲ ዝብኢ ብናህሪ ናብኡ ገጹ ክመጽእ ተዓዘበ። ዝኸበርኩም ሰማዕቲ፣ ሓምሻይ ክፋል ኣብዚ ትዛዘም፣ ሻድሻይ ክፋል ጽባሕ ክትቀርበልና እያ። ክሳብ ሽዑ ኣብዚ ዘለናዮ ሰላምን ጥዕና ንኹላትና።